ሕራይ የቐንየለይ። እዚ ዝገበርናዮ ጉዕዞ ሸውዓተ ሰባት ኢና ኔርና ምስ መራሒ መኪናና ማለት እዩ። ካብ ቴሌቪዥን፣ ካብ ሬድዮ፣ ከምኡውን ካብ ጋዜጣ ሓዳስ ኤርትራን ካብ ኤሪትሪያን ፕሮፋይልን ማለት እዩ። ናይ ስእሊ እውን ክልተ ሰኣልቲ ነይሮምና፣ ናይ ደረቕን ተንቀሳቓስን። እዚ ዑደት ዝገበርናዮ 16 መዓልቲ ወሲድልና። እቲ ክንድህስሶ ዝተበገስናሉ ከርከበት ከባቢኡን ኣብኡ ዝካየድ ዘሎ ንጥፈታት፣ ኣለቡን ከባቢኡን እንታይ ዓይነት ንጥፈታት ይካየድ ከም ዘሎ፣ ከምኡ ናይ ሕርሻ ቦታታት፣ ገርሰት፣ ፋንኮታት፣ ራውን ጽሙእን፣ ሕርሻ ዓዲ ዑመር፣ ሕርሻ ዓሊ ግድር፣ ዲጋ ባደሚት፣ ሕርሻታት እውን ብህዝቢ ዝካየድ ናይ ጎልጅ፣ ከምኡውን ዝተፈላለየ ጽርግያታት ዝስራሕ ዘሎ ጽርግያ ተሰነይ ጎልጅ ኣሎ። ኣብ ከርከበት እውን ኣብ ዝተፈላለየ ቦታታት፣ ብፍላይ ካብ ከርከበት ናብ ኣታይ ዝወስድ ናይ 70 ኪሎ ሜትር ድሮ ክሳብ ሎካይቭ ዳርጋ ዛዚሞሞ ኣለዉ። ክሳብ ሎካይቭ ዝኸይድ ዘሎ ሓድሽ ጽርግያ እዩ። ካብኡ ንኣታይ እውን ዝቕጽል እዩ። እዚ ብምሉኡ ሓድሽ ጽርግያ እዩ። ካብ ተሰነይ ንጎልጅ ግን ኣቐዲሙ ዝነበረ እዩ። ናይ 10 ሜትሮ ዝኸውን ግፍሒ ዝነበሮ፣ ሕጂ ግን ኣዝዩ ኣገዳሲ መስመር ስለ ዝኾነ፣ ምስ ጎረቤት ሃገር እውን ዘራኽብ ስለ ዝኾነ፣ ክሳብ ናይ 20 ሜትሮ ዝበጽሕ ስፍሓት እዩ ዝኸይድ ዘሎ። እዚ ሕጂ እቲ ቀዳማይ ገጹ ክሳብ ጎልጅ ክኸይድ እዩ። ብድሕሪኡ እውን ክሳብ ኦም ሓጀር ዶብ ክበጽሕ እዩ ማለት እዩ። ኣብዚ ተበጊስና ከርከበት ኢና ኣቲና። ዲጋ ከርከበትን ኣብኡ ዝካየድ ዘሎ ንጥፈታትን ንምዕዛብን ብኡ መሰረት ከኣ ጸብጻባት ንምቕራብ እዩ። ዲጋ ከርከበት 330 ሚልዮን ሜተር ኪዩብ ማይ ናይ ምሓዝ ዓቕሚ ዘለዎ ዝዓበየ ዲጋ ናይ ሃገርና እዩ ኮይኑ ዘሎ። እዚ ዲጋ እዚ ኣብ ዝተፈላለያ ዲጋታት፣ ብፍላይ ካብታ ፈላሚት ዲጋ ገርሰት ናይ ሓመድን ናይ እምንን ዲጋ እያ። ኣብ ፋንኮታት ራውን ጽሙእን እውን ተመሳሳሊ ከምኡ ተሰሪሑ። ዲጋ ባደሚት እውን 14 ሚልዮን ሜተር ኪዩብ ማይ እትሕዝ ተሰሪሓ። ካብዚታት ተመክሮ ብምውሳድ ኣብ ዲጋ ለጎ፣ ኣብ ገርገራ ዘላ ዲጋ፣ ከምኡ እውን ናይ ጋሕቴላይን ኣብ እዛ ንብላ ዘለና ዲጋ ከርከበትን ግን ብኮንክሪት ዝተሰርሓ፣ እቲ ዝለዓለ ምህንድስናዊ ስራሓት ዝተኻየደለን ዲጋታት እየን። ብፍላይ ዲጋ ከርከበት ብዕቤቱ ኣዝዩ ዓቢ ስለ ዝኾነ፣ ኣብዚ ናይ ኩሎም ኣካላት መንግስቲ ውህደት እዩ ተኻይዱ ማለት እዩ። ካብቲ ምህንድሳዊ ስራሓት ኣትሒዝካ እዩ። እንድሕር ርኢናዮ ክሳብ 23 ሜትሮ ዝበጽሕ ካብቲ ባይታ ማለት እዩ ንታሕቲ መሰረት ኣትዩ ኣሎ። እቲ መሰረት ሕጂ እምኒ ኩዒትካ መንደቕ ኣይኮነን ዝኣቱ። ምኽንያቱ ክትኩዕት ከለኻ ማይ እውን ክትረክብ ትኽእል ኢኻ፣ ብዙሕ ነገራት ካብቲ ታሕቲ ማለት እዩ ንመሰረት። ኣብዚ ሕጂ ብጸቕጢ ብፕሬዠር ማለት እዩ፣ ብኮንክሪትን ብሓጺን ተንዲኖን ናይ 23 ሜትሮ ቁመት ዘለዎ እቲ ዝነውሐ ማለት እዩ። ገሊኡ 17 ሜትሮ፣ ገሊኡ 20፣ 22 እናበልካ ዝተተኽለ ኣዕኑዳት እዩ። ነፍሲ ወከፍ ኣዕኑድ ሕጂ 80 ሰንቲሜተር ሰንጠቕ ኣለዎ። እዚ ሕጂ ንሕና ንሪኦ ኢና፣ ድሮ ተሰርሐ እዩ፣ ግን ብካርታ ርኢናዮ ማለት እዩ። እዚ መጀመርያ ዝኣቱ። ሕጂ እዚ እንድሕር ሰሪሕካዮ መሰረታዊ ስለ ዝኾነ ነቲ ዝስራሕ ዲጋ ኣዝዩ ብጽፈት ተለጋጊቡ ተሰሪሑ። እዚ እንድሕር ሰሪሕካ ብድሕሪኡ እቲ ናይ 6 ሜትሮ ንበሎ ጎኒ ዘለዎ ናይ 8 ሜትሮ ንላዕሊ እንዳውጽኻ፣ እዚ ኸኣ ኣዝዩ ነዊሕ በሪኽ ዝኾነ 20 ገለን ሜትሮ ኸኣ ትሰርሕ ማለት እዩ እንደገና ንላዕሊ። ስለዚ ነዚ ዓጺኻ እቲ ዲጋ ተዓጽዩ ዘሎ። እሱ ምስ ዓጸኻ እውን እዚኣ እታ ቀንዲ ሕጂ ኣብ ሰለስተ እያ ትምቀል እታ ሩባ ባርካ፣ ብሰለስተ መገዲ እዩ ዘለዋ። ሓደ እዛ ንብላ ዘለና እያ፣ ሓንቲ እውን እታ ናይ ዓይለት ማለት እዩ። ሩባ ባርካ ኣላ፣ መሊሳ ሩባ ዓይለት ትበሃል ኣላ፣ ሳልሰይቲ ከኣ ኣላተን ማለት እዩ ናይ ሓመድ። ነዘን ሰለስቲኤን እዮም ሰሪሖሞን ዘለዉ። መጀመርያ እዛ ክብላ ዝጸናሕኩ ቀዳመይቲ ሰሪሖማ፣ ብድሕሪኣ ከኣ ዝነውሐት ሰሪሖም ናይ ጎና ማለት እዩ። ዝነውሐ ብኮንክሪትን ብሓጺንን ካሳስትሩሽ ኩሉ ዝመልኦ ማለት እዩ። ሳልሳይ ከኣ እታ ናይ ሓመድ ከኣ ከይተንፍስ ብኔው ዝያዳ ማይ እውን ክትሕዝ ስለ ዘለካ ከኣ ክሳብ 4 ኪሎ ሜተር ዝኾን ከኣ ልክዕ ከምዚ ንገርሰት ተሰርሖ ከኣ ብእምንን ብሓመድን ከኣ ተሰርሐ ከኣ መከላኸሊ ኣሎ ማለት እዩ። ስለዚ ኣብኡ ተሰሪሑ ዘሎ እዚ በቲ ጸብጻብሲ ልዕሊ ፍርቂ ቢልዮን ናቕፋ እዩ ወጻኢ ተገይሩ ዘሎ። ኣዝዩ ውሕሉል ዝኾነ ኣሰራርሓ እዩ። ኣብዚ ዝሃለኸ ጉልበት ሰብ ብዙሕ እዩ ክነግሩኻ ከለዉ። ክራማት ከይኣተወ ክትውድኦ እዩ ዘለካ። እዚ ኩሉ ዓይነት ስራሓት ኣብዚ ከምቲ ዝሓለፈ ዝጠቐስክዎ ኣዝዩ ሰፊሕ ዝኾነ ስራሓት እዩ ተሰሪሑ ማለት እዩ። እዚ ምስ ተሰርሐ ምዝርጋሕ መስመራት ማይ ተኣኪቡ ኣሎ። ምስ ተኣከበ ከ እንታይ እዩ ክኸውን? ምኽንያቱ ማይ ምስ ኣከብካዮ ክትዝርግሖ ኣለካ ኣብቲ ዝድለ ቦታ ክበጽሕ። ሕጂ እቲ ዝዓበየ ስራሕ ዘሎ እቲ ምዝርጋሕ መስመራት ማይ። 80 ሚእታዊት፣ 75 ሚእታዊት ምስራሕ ዲጋ ከርከበት እዩ እቲ ዝዓበየ ስራሕ። እዚ ተጻፊፉ ኣሎ ማለት። እቲ 20፣ 25 ሚእታዊት ንብሎ ኸኣ ምዝርጋሕ መስመራት ማይ ኣብ ናይ ሰፊሕ ናይ ሕርሻ ቦታታት፣ ከምኡ እውን ንዝስተ እውን ከገልግል ስለ ዝኾነ ኸኣ ኣብቲ ከባቢታት ንዘለዋ ዓድታት ከኣ ማይ ከኣ ክጥቀማ ክኽእላ ኣለወን ማለት እዩ። ስለዚ ነዚ ንምግባር ጎቦታት ስለ ዘሎ፣ ዓበይቲ እምባታት ስለ ዘሎ፣ ኣብቲ እምባታት እቲ ኣጋንእ ክትሰርሕ ኣለካ። እቲ ኣጋንእ እቲ ዝዓበየ ሕጂ ገንኢ፣ ልክዕ ከምዚ ኣስመራ ጻዕዳ እንሪኦ፣ ዝዓበየ ገንኢ ተሰሪሑ ዘሎ ሕጂ 20,000 ሜተር ኪዩብ ማይ እዩ ዝሕዝ። 20,000 ሜተር ኪዩብ ማይ ማለት ዓብዪ። ካብኡ ንእስ ንእስ ዝበለ እውን ኣሎ ማለት እዩ። በብኸባቢኡ ሕጂ ሓንቲ ኣይኮነን፣ ክልተ ሰለስተ ትሰርሕ ኣብ ሓንቲ ጎቦ፣ ኣብ ገሊኡ እውን ሸሞንተ፣ 10 ትበጽሕ፣ ከከም መጠን ነቲ ተህልኾ ማለት እዩ። ብኸምዚ ጌርካ ሓደ 4 5 ኪሎ ሜተር ናብኡ እሞ ትሰቅል፣ መሊስካ ኸኣ ብፕሬዠር ጌርካ ኸኣ ብታሕቲ ኸኣ ናብ ኩሉ ይበጽሕ ማለት እዩ። እዚ ሕጂ ሰፊሕ ስራሕ ብኣባላት ናይ ምዝርጋሕ መስመራት ማይ እዩ ዝካየድ ዘሎ ማለት እዩ። ናይ ክፍሊ ማይ ናይ ዓዲ ሃሎ እዮም። ኣብዚ ሕጂ ልዕሊ 100 ዝኾኑ መንእሰያት ኣለዉ። እቲ ዝሃልኽ ንብረት እንድሕር ርኢናዮ ካብ ናይ ወጻኢ ዝመጽእ ኣይኮነን ማለት እዩ። ቅድሚ ሕጂ ረቐቕ ዝበለ PVC ብደገ ደኣቱ ብዝተፈላለየ ነይሩ። ሕጂ ዝገብርዎ ዘለዉ ግን ኣብ ፋብሪካ ፕላስቲክ ኣብ እንታይ ሽሙ ኣብ ባጽዕ ናይ ዝፈርስ ዘሎ ቱቦታት እዩ ዝመጽእ ዘሎ። እዚ ቱቦታት እዚ ሕጂ ቁመቱ 6 ሜትሮ ኣሎ፣ ገሊኡ እውን ክሳብ 12 ሜትሮ መጽእ። እቲ ዲያሜትር ሰንጣቂቱ እንድሕር ርኢናዮ ኸዓ ካብ ዝነኣሰ ማለት እዩ ናይ 10 ኣሎ፣ ትሕቲኡ ኣሎ፣ እናነኣሰ እዩ ዝኸይድ፣ 10 ሰንቲሜተር፣ 100 ሚሊሜተር ማለት እዩ፣ ናይ 110 ኣሎ፣ ካብኡ እንዳበለ እንዳተሓተ እዩ ዝኸይድ። ዝለዓለ ኸዓ ናይ 200 ሚሊሜተር ወይ 20 ሰንቲሜተር ሰንጣቂት ዘለዎ፣ ካብኡ ልዕል ዝበለ 250 ሚሊሜተር ወይ ከዓ 25 ሰንቲሜተር ሰንጣቂት ዘለዎ እዩ። እዚ ኸ ድልዳሊኡ ከመይ ተበልካ ኣዝዩ ድልዱል እዩ። ምኽንያቱ እቲ ድርዒ ናቱ ተሪኢኻዮ 1 ሰንቲሜተር እዩ። ዓቂንናዮ ነይርና ባዕልና። ተዓጻጸፍ ዝኽእል እዩ፣ ጽቡቕ እዩ። ኣብ ግዜ ሙቐት ይተዓጻጸፍ፣ ኣብ ግዜ ቁሪ ኸዓ ይደርቕ ማለት እዩ። ኣዝዩ ዘዋጽእ እዩ። ተረጊጹ ወላ ሓንቲ ዘይከውን እዩ። ከምዚ ዝትኮስ ዓይነት ኣይኮነን። ስለዚ እቲ ፋብሪካ እቲ ነዚ ይደፍር ዘሎ ማለት እዩ። ብውሽጣዊ ዓቕሚ እዚ ኣብ ባጽዕ ምስ ተሰርሐ ብቐጥታ ናብ ሰፊሕ ናይ ሕርሻ ቦታታት ኣብ ኣስመራ እውን ርኢናዮ ኣለና። ኣብ ዝተፈላለየ ከባቢታት ናይ ማይ ንምዝርጋሕ ብኸምኡ እዩ ዝስራሕ ዘሎ። ሕጂ እዛ ጥበብ እዚኣ እንታይ እያ? ነጋንእ ትመልእ፣ ካብቲ ጋንእ ኸዓ ብጸቕጢ ማለት እዩ። በቲ ሓደ ቱቦ ትገብረሉ ማለት እዩ። ካልእ ቱቦ ጽብብ ዝበለ ንመስቀሊ ትገብር፣ ክወርድ ከሎ ኸዓ ግፍሕ ዝበለ ጌርካ ኸዓ ተውርዶ ማለት እዩ። ካብኡ እንዳኸፋፈልካ መከፋፈሊ ቦታታት ኣለዎ። እዚ ኩሉ እዩ። ሕጂ ክሳብ 19,000፣ 20,000 ሄክታር ዝበጽሕ ናይ ሕርሻ ቦታ እዩ ዘሎ እቲ ከባቢ ማለት፣ በብቁሩብ ክትበጽሖ ኢኻ። ኩሉ ብሓንሳእ ኣይትበጽሖን ኢኻ፣ ምኽንያቱ ዓቕምኻ እንዳረኣኻ እናወሰድካ ኢኻ ትኸይድ። ነዚ ስራሕ እዚ እዮም ሕጂ ዝዝርግሕዎ ዘለዉ እዞም መንእሰያት። ኩሎም እዞም መንእሰያት፣ ብምሉኦም መንእሰያት እዮም፣ ኣባላት ሃገራዊ ኣገልግሎት እዮም ዝበዝሑ። ነዚ እዮም ዝሰርሑ ዘለዉ። ገሊኦም ብሓላፍነት ኮይኖም እዮም። ኣሰራርሕኦም ከኣ ኣዝዩ ደስ ዝብለካ እዩ ማለት እዩ። ዘመናዊ ዝኾነ ብስነ ፍልጠት ዝተደርዐ ኣሰራርሓ እዮም ዝኾኑ። ከምዚ ትራይ ኤንድ ኢረር ኣይኮነን ማለት እዩ። ናይ ኣጋንእ ክሰርሕዎ ከለዉ ነዚ ዘልሕሙ ከኣ ኣካል ካብ ዓዲ ሃሎ ዝመጹ ዝተፈላለዩ ናይ ምልሓም ክእለት ዘለዎም ኣባላት ሃገራዊ ኣገልግሎት ከኣ ነዚ ስራሕ እዚ ሒዞሞ ኣለዉ። ሕጂ ኣብቲ ከባቢ ዘለዋ ርሑቕ ገጠራት ማይ ዘይረኽባ ኣለዋ። እቲ ጭርሖ ናይ መንግስቲ ኤርትራ ወይ መትከል ናይ መንግስቲ ኤርትራ ኣብ ርሑቕ ከባቢታት ቀዳምነት ምሃብ ዝብል እዩ። ምኽንያቱ ከተማታት ብዓቕመን ኣለወን፣ ዝስተ ማይ፣ ሕክምና፣ ዝተፈላለየ ማሕበራዊ ኣገልግሎት ትረኽባ እየን። ኣብ ርሑቕ ገጠራት ዘለዋ ግን እዚ ብሎ ዘለና ኣገልግሎታት ናይ ምርካብ ዕድለን ጽብብ ዝበለ እዩ። ሕጂ ተሪኢኻዮ ግን ዳርጋ ከተማን ገጠርንሲ ዳርጋ ዝመዓራረየሉ ዘሎ በጺሑ ኣሎ ማለት እዩ። ኣብያተ ትምህርቲ ርኢና ኣለና፣ ናይ ሕክምና ትካላት ርኢና ኣለና። እዚ ናይ ማይ ከኣ ይዝርጋሕ ኣሎ ማለት እዩ። ዋላ ውሑድ ይኹን እቲ ህዝቢ መሰሉ ስለ ዝኾነ ክበጽሖ ኣለዎ። ሕጂ ኣብ ሎኳይ፣ ኣማላይት፣ ኣታይ ዝበሃላ እዚ ናይ ኣጋንእ እናዘርጋሕካ መስመራት ማይ ነቲ ኣብኡ ዝነብር ህዝቢ፣ ሰበኽ ሳግም እዩ መብዛሕትኡ ዝነብር፣ ግን ኣብ ሓደ እናጠርነፍካ ክትህቦ ከምዚ ዓይነት ስራሓት ይሰራሕ ኣሎ። ኣብዚ ሕጂ እቲ ኩነታት ኣየር ናይቲ ከባቢ በዳሂ እዩ፣ ሙቐት እዩ። ምናልባት እዚ እዋን እዚ ቁሩብ ተዛማዲ ይሓይሽ፣ ግን ኣብቲ ኣዝዩ ሙቐት ዝነበረ እውን እናሰርሑ ሰዓታቶም እናፈለጡ ኣብቲ ዝዝሕለሉ እዋን ሰርሑ፣ ኣብቲ ዝሞቐሉ እዋን እናዕረፉ፣ ብፍላይ ከኣ ለይቲ ዝሰርሕሉ እዋናት እዩ። ብፍላይ ናይ ዲጋ ከርከበት ብባውዛ ጌርካ መብራህቲ ጌርካ ይስራሕ። እዚ ኩሉ ሕጂ ዳርጋ ኣጻፊፎም ወዲኦሞ ኣለዉ ምስራሕ ዲጋ ከርከበት። መን እዩ ዝሰርሖ ተኢልካ መንእሰያት እዩ። ኣብዚ ኣባላት ሓይልታት ምክልኻል ዝገብርዎ ዘለዉ ተራ እዚ ኢልካ ክትጠቕሶ ኣይትኽእልን ኢኻ። ኩላተን ክፍላተ ሰራዊት ነናተን ስራሓት ኣለወን ማለት እዩ። ምኽንያቱ ሓይልታት ምክልኻል ኣፍራይ እዩ ማለት እዩ። የፍሪ ጥራሕ ኣይደለን። ኣብዚ ዝሰርሖ ስራሓት ግደፎ። ቤት ትምህርቲ ንኣብነት ኣብ ኣማላይት ድብልዋ ዓዲሲ እቲ ከባቢ እቲ ኣሕዳሪ ቤት ትምህርቲ ስለ ዘይብሉ ሕጂ እንታይ ገይሮም ኣለዉ? ኣሕዳሪ ቤት ትምህርቲ ኣብኣ ሰርሑ ኣለዉ። ሓንቲ ክፍለ ሰራዊት ሒዛቶ ማለት እዩ፣ ሓንቲ ብርጌድ። ኣብኡ ሕጂ ዝረኣኽዎ ኣብ ሓጺር ግዜ ማለት እዩ 250 ሜትሮ ብ350 ሜትሮ ስፍሓት ኣለዎ እቲ ቤት ትምህርቲ። 250 ሜትሮ ማለት ርብዒ ኪሎ ሜተር እዩ። በቲ ሓደ ወገን ከኣ 350 ሜትሮ ክንብል ከለና ከኣ ዳርጋ ንፍርቂ ኪሎ ሜተር ዝቐረበ እዩ። ስለዚ ኣዝዩ ሰፊሕ ቦታ እዩ። ኣብ ሰፊሕ ቦታ 10 ብሎካት ተሰሪሑ ኣሎ። ምኽዳን ጥራሕ እዩ ተሪፍዎ ንሕና ደርከብናሎም ማለት እዩ። እዚ ብምሉኡ እዚ ሓንቲ ብሎክ መዓት ክፍልታት እያ ትሕዝ። እተን ሰለስተ ብሎካት ቤት ትምህርቲ እየን። እተን ሸውዓተ ብሎካት ከኣ መደቀሲ ናይ ተምሃሮ፣ መደቀሲ ናይ መምሃራን፣ ናይ መመገቢኦም፣ ናይ ጽሬት ማለት እዩ፣ ናይ ሽቓቕ፣ ናይ ዝተፈላለየ ዝስራሕ ዘለዋ ማለት እዩ። ልዕሊ 100 ክፍልታት ዘለዎ ማለት እዩ። እዚ ሕጂ ብኣባላት ሓይልታት ምክልኻል እዩ። መሃንድሳት ኣለዉ ዝመርሑ ናይቲ ከባቢ ማለት እዩ፣ ምስቲ ምምሕዳር መሃንድሳት ኣለዉ ዝመርሑ፣ ነዳቆ ኣለዉ ካብቶም ኣባላት ሓይልታት ምክልኻል፣ ናይ ጉልበት ኣለዉ። ኩሎም ባዕሎም ሕጻብ እቲ ከባቢ ሙሉእ ኣብኡ ዘሎ እምኒ ፍሉይ እዩ፣ ክጽብቕ መዓት እዩ። እዚ እናተጠቕሙ ምስ ካንሸሎ ዝሰርሕዎ ኣለዉ፣ ምስ መካበብያ ማለት እዩ። ሕጂ እዚ እንታይ እዩ ክጠቅም ነቲ ኣብኡ ዘሎ ከባቢ? ብፍላይ ከኣ ነቶም ተዛረብቲ ቋንቋ ብዳዊት ዝኾኑ ኣብዚ ኣምጺኻ መሕደሪ ኣብያተ ትምህርቲ ምስ ርሕቂ ዘለዎም ትምህርቶም ንክቕጽሉን እቲ ትምህርቲ ንኩሉ ንክባጻሕ ከኣ ንምግባር ዝዓለመ እዩ። እዚ ሕጂ ናይ መዝሓሊ ቨንቲሌተር ናይ ዝተፈላለየ እውን ክግበረሉ እዩ። ኮንዲሽነር ዘድልዮ ኮንዲሽነር ይገብሩሉ እዮም። ነቲ ቬንቲሌተር ዘድልዮ እውን ቬንቲሌተር ይገብሩሉ እዮም። ኣብ ላዕሊ እውን ነቲ ፀሓይ ዝፃወር እውን ኣከዳድና ክገብሩ እዮም ማለት እዩ። ኩሉ ነገራት ዝተማልአ እዩ። ካልእ ተምሪ ሙሳ ኣብቲ ከባቢ የስፋሕፍሕ ስለ ዘሎ፣ ናይ ሕርሻ ቦታታት እውን ስለ እትሪኦ፣ ነዚ ተምሪ ሙሳ እውን ግሒጥካ ምውፃእ ኣሎ ማለት እዩ። ብዓቕሚ ሰብ በሎ፣ ብማሽነሪ በሎ፣ ኩሉ እንዳተሓወስካ እንዳንደድካ ነዚ እውን ምፅራይ ይካየድ ኣሎ ማለት እዩ። ነዚ ከዓ መን እዩ ዝገብሮ ዘሎ? ኣባላት ሓይልታት ምክልኻል እዮም ዝገብርዎ። ተመሪቖም ዝኸዱ ተምሃሮ ምስኦም ኣለዉ። ሕጂ ኩላትካ ተሓዋዊስካ፣ ህዝቢ እውን ዝሕግዞም ኣሎ፣ ተሓዋዊስካ እዩ ዝስራሕ ዘሎ ማለት እዩ። እዚ ሕጂ ኣብ ከርክበት ዝካየድ ዘሎ እዩ። ካልእ እቲ ናይ ጽርግያ ዝበልኩኻ፣ ኣብኡ ነተን ዓበይቲ ማሽነሪ ሒዞመን ዘለዉ፣ ነዘን ሲኖትራክ በለን፣ ዓበይቲ ሎደራት በለን፣ ትራንስካቫተር በለን፣ ዝግሕጣ በለን፣ ዝተፈላለያ ሒዞመን ዘለዉ ኣባላት 27፣ 28 ዙርያ ሃገራዊ ኣገልግሎት ኮይኖም፣ ካብ ማሞስ ወይ ከዓ ካብ ስነ ኪነት፣ ካብ ዓዲ ሃሎ ተመሪቖም ዝወፁ እዮም ማለት እዩ። ከም ድላዮም ይገላብጥዎን። እቶም ላዕለዎት ወይ ከዓ ብዕድመ ዕብይ ዝበሉ ከዓ ኣካየድቲ ኮይኖም እዮም ዝመርሕዎም ዘለዉ ማለት እዩ። ናይ ብሓቂ ወሪሶሞ ነቲ ስራሕ ኢኻ ትርኢ። ጎኒ ጎኒ እዚ ጸዓት ስለ ዘድሊ፣ ሙቐት ስለ ዝኾነ እቲ ከባቢ ከዓ ንጸዓት ንዕኡ ዘድሊ እውን ስራሓት ይካየድ እዩ። ምናልባት እዚ ብሞተረታት እዩ ዝካየድ ዘሎ ማለት እዩ። ኣብ ንመጻኢ ከዓ ናይ ጸሓይ ዶ ናይ ዝተፈላለዩ ኣገባባት እውን ምስ ግዜ እናተረኣኻ ዝኸይድ እዩ። ነዚ ዝኸውን ናይ ጸዓት ኣገልግሎት ግን 24 ሰዓት ኣገልግሎት እቲ ከርከበትን ከባቢኡን ከም ዝረክብ ይግበር ኣሎ። ካብዚ ሓሊፍና ክንከይድ ከለና ናብ ኣለቡ ኢና ንመጽእ ማለት እዩ። ኣለቡ ክንመጽእ ከለና ሕጂ ካብ ከባቢ 2000 ኪሎ ሜትር ኢና ተጓዒዝና ጠቕላላ። ካብ ኣስመራ በጺሕና ክሳብ ንመጽእ እዚ ኩሉ 2000 ኪሎ ሜትር ይኸውን እዩ። ንዕኡ ምስ ወዳእና ናይ ከርከበት ስራሕ ካብ ከርከበት ኣፊምቦል እዩ። ቀረባይ ናይ 20 ክኸውን መሊስካ ካብኡ ከዓ ናይ 40 ኪሎ ሜትር ዝኸውን ከዓ ክሳብ ኬሩ ከባቢ ትኸይድ። ብኡ ሰንጢቕካ ፎርቶ ሳዋ ናይ 20 ኪሎ ሜትር ገለ ዝኾን ኣሎ። ካብ ፎርቶ ሳዋ ሽዑ ንኣለቡ ትመጽእ ማለት እዩ ብሃይኮታ ጌርካ። እዚታት ጌርና ብኣለቡ ኣቲና። ኣብ ኣለቡ ሕጂ እንታይ እዩ ዘሎ? ኣብ ኣለቡ ሕጂ ናይ ፋብሪካታት እዩ። ከምዚ ኢንዱስትሪያዊ ዞና ትብሎ ከምኡ ዓይነት ንጥፈታት እዩ ዝካየደሉ ዘሎ። ኣብዚ ሕጂ ዓበይቲ ማሽነሪታት ኣለዋ። ክሳብ 10 ሜትሮ ዝኸውን ማሽናት ኣሎ። ምናልባት ሌዝ ሜሽን፣ ሚሊንግ ሜሽን ገለ ዝበሃል ኣሎ። ምስዚ ናይ ጽርበት ሓፂን ዝተሓሓዝ ዓበይቲ ማሽነሪታት መንግስቲ እትዩ ኣሎ ማለት እዩ፣ ወይ ከዓ ማሽናት። እዚአን ሕጂ ሓፃውን ዝጸርባ፣ ዘልሕማ፣ ብዙሕ ነገር ዝስንዐን ማለት እዩ። እዚታት ንምንታይ ይጠቅም? ነቲ ዘድልየካ ንጥፈታት ንኽትሰርሕ ማለት። ንኣብነት ፍሎቲንግ ድብልዎ ወይ ፍሎት ድብልዎ ኣሎ፣ ሞተረታት ዝስከም ማለት። ጸምበለል ይብል ኣብቲ ማይ፣ ከምዚ ጃልባ ትሰርሕ ኣለኻ ማለት እዩ። ኣብኡ ከዓ ኣብ ርእሲኡ ከዓ እቲ ጨንጓዒ ዝኾነ ሞተረት ትሰቕለሉ። ነዚ ሕጂ ንምስራሕ ምህንድስና የድልየካ ማለት እዩ። መካኒካል ኢንጂነሪንግ ዝኾኑ ሰባት ነዚታት እናልሓሙ እቲ ዝግብኦ ዓቐን እንዳገበሩ ይሰርሑ ማለት እዩ። ኩሉ ብውሽጣዊ ዓቕሚ፣ ወላ ሓደ ናይ ግዳም ሓይልታት የለን። ኣብ መልሓሚ ተመሳሳሊ ዓበይቲ ስፖንዳታት ናይ መካይን ትሰርሕ፣ ጋራጃት እውን ኣለዉ፣ ናይ ትራክተራት ኣለዉ ማለት እዩ። እዚታት ሕጂ ኣብ ኣለቡ እዩ ዝስራሕ። ምስኡ ባናቶም ኣሎ፣ እዚ ናይ ባናናን ኮሚደረን፣ ዝያዳ እኳ ኮሚደረ እዩ ዘሎ። እዚ ወቕታዊ ፋብሪካ እዩ። እዚ ኣዝዩ ዓቢ ፋብሪካ እዩ፣ ኩላህና ንፈልጦ ኢና። ብዙሕ ምዝራብ ኣየድልዮን እዩ ብዛዕባ እዚ ማለት እዩ። ነቲ ኣብቲ ከባቢ ዝፈሪ ዘሎ ይኣቱ። ሕጂ ንኹሉ እውን ብሓንሳብ እንድሕር ደኣ ናብ ሳልሳ ክቕይሮ ዘይክእል ኮይኑ እቲ ፋብሪካ፣ ኣብ ጥቕኡ መዝሓሊ ፋብሪካ ተሰሪሑ ኣሎ፣ ጎረቤቱ ማለት እዩ። እዚ ፋብሪካ እዚ ሕጂ ኮልድ ስቶሪ ዝበሃል ወይ ከዓ መዝሓሊ ፋብሪካ ኣሕምልቲ፣ ፍረታት፣ ንኻልእ እውን ክሳብ ዓሳ ከይተረፈ ከዝሕል ዝኽእል እዩ ማለት እዩ። 2000 ቶን ናይ ምሓዝ ዓቕሚ ኣለዎ ማለት እዩ። ከምኡ ናይ 5000 ቶን ኣብዚ ዓዲ ጓዕዳት ከባቢ ኣሎ፣ ናይ 10,000 ቶን ከዓ ኣብ ባጽዕ ኣሎ ማለት እዩ። ሕጂ ኣብቲ ከባቢ ኣለቡ ዘሎ ናይ 2000 ቶን እዩ ማለት እዩ። እንድሕር ዘድሊ ኮይኑ ከዓ እውን ላዕሊ ክትሰርሓሉ ትኽእል ኢኻ። እዚ ዘመናዊ እዩ። ኩሉ ዕጥቅታት ናይ ምዝሓል ዓቕሙ ኣብኡ ምስ ኣተኻ በረድ እዩ ማለት እዩ። ዝደለኻዮ ዲግሪ ሴንቲግሬድ ጌርካ ዘድልየካ ክሳብ ዓመት እውን ክትዕቅቦ ትኽእል ኢኻ። ኮሚደረ ኣብኣስ ከይተባላሸወት ክሳብ ዓመት ክትዕቅባ ትኽእል ኢኻ ማለት እዩ። እዚ ሕጂ ብጎኒ ኣሎ፣ እዚ ዝረኣናዮ ኣዝዩ ዘመናዊ ዝኾነ ፋብሪካታት መንግስቲ ብኡ ተኺሉ ኣሎ። ነዚ ዘካይዱ ሕጂ ኣብ ዝተፈላለየ ኮሌጃት ዝተመረቑ ብኬሚካል ኢንጂነሪንግ ብዝተፈላለየ ሞያ ዝሰልጠኑ ሰባት እዮም ከዓ ነዚ ዘካይድዎ ማለት እዩ። ካልእ ዝተዓዘብናዮ እዚ ፋብሪካ ሰፍነግ ኣሎ። ካብኡ ልዕል ኢልካ ኣብ መገዲ ናይ ኣለቡ ዘሎ ንላዕሊ ሃይኮታ ክትመጽእ ከለኻ ዘሎ ፋብሪካ ኣሎ ማለት እዩ። እዚ ፋብሪካ እዚ ከዓ ናይ ሰፍነግ እዩ። ሰፍነግ ናይ ህንጻ ዝሰርሓሉ ማለት እዩ። መንግስቲ ነዊሕ ገይሩ እዩ ካብ ዘእትዎ ዝተፈላለየ ፋብሪካታት ዝጥቀመሉ እዩ። ሰፍነግ ትሰርሕ እሞ ብቐሊሉ ገዛውቲ ወይ ከዓ ኣባይቲ ትሃንጸሉ። ዝበዝሕ ኣባይቲ ናይ መንግስቲ ከዓ በዚ ይሃንጹ ኣለዉ ብዝተፈላለየ ከባቢታት ማለት እዩ። እዚ ሕጂ እንታይ እዩ ጥቕሙ? ሙቐት ዕቅበልካ፣ እንተደሊኻ ዛሕሊ ዕቅበልካ ማለት እዩ። ሙቐት ንኸይኣቱ ከዓ ይከላኸለልካ። እዚ ዓቢ ዝኾነ ጥበብ እዩ። ናይ ቀልጢፍካ እውን ብዙሕ ኣባይቲ ከዓ ናይ ምስራሕ ከዓ ዕድል ኣለካ። እቲ ተውፅኦ ውሑድ እዩ ማለት እዩ። ኣክንዲ ብሉኬቲ ወይ ከዓ ኣእማን ብብዝሒ ትገብር፣ እዚ እዩ ነዊሕ ናይ ምጽናሕ ተኽእሎ ከዓ ኣሎ ማለት እዩ። ምስ ምንቅጥቃጥ ምድሪ፣ ኣብ ከባቢና እኳ ምንቅጥቃጥ ምድሪ ደሓን እዩ እምበር፣ ንምንቅጥቃጥ ምድሪ እውን ናይ ምጽዋር ዓቕሙ ከዓ ዝለዓለ እዩ ማለት እዩ። እዚ ሓደ ሲስተም እዩ፣ መንግስቲ ንነዊሕ ክሰርሓሉ ጸኒሑ፣ እዚ ከዓ ብሕጂ እውን ብዝዓበየ መልክዕ ከዓ ተበጊሱ ርእየ ኣለኹ ማለት እዩ። ቀረብ ጸዓት ኣሎ። ነዚ ኩሉ ከድልየካ ቀረብ ጸዓት እዩ። እቲ ዝዓበየ ኣብ ሃገርና ኩሉ ግዜ ጸገም ዘሎ ጸዓት እዩ። ጸዓት ኣዝዩ ብድሆ እዩ ንኤርትራ። ምኽንያቱ ገና እቲ ናይ ጸሓይ ጸዓት ክተኣታቶ ብሰፊሑ ክኽእል ኣለዎ። እዚ ንብሎ ዘለና ንፋስ ጸዓት፣ ከምዚ ኣብ በዓል ዓሰብ ተኣታትዩ ዘሎ እውን እዚታት እንድሕር ጌርካ እቲ ናይ ነዳዲ ጸዓትካ ክትንኪ ትኽእል ኢኻ ማለት እዩ። ክሳብ ሕጂ በቲ ናይ ነዳዲ ኢኻ ትኣቱ ዘለኻ። እዚ ኸኣ ሃልክታት ናይ ነዳዲ ኣለዎ። ነዚ ዝኸውን ጸዓት ግን መንግስቲ ኣብኡ ቀሪቡ የካይድ ኣሎ ማለት እዩ። ነዚ ዘካይድዎ ኸኣ ብኤሌክትሪካል ኢንጂነሪንግ ዝወድኡ መንእሰያት እዮም ዘካይድዎ ዘለዉ። ኣብኡ ዘለዋ ሞተረታት ከመይ ገይሮም ተዓቕመን በብቁሩብ ኣየን ነየን እንዳበሉ ዓበይቲ ማሽነሪ ወይ ከኣ ሞተረታት ናይ ጸዓት ዘምጸን መንግስቲ እውን ተዓዚብና ኣብ ኣገልግሎት ከኣ ውዒለን ኣገልግሎት ክህባ ርኢና ኣለና ማለት እዩ። ብድሕርዚ እቲ ሳልሳይ ገጽ እዩ እቲ ንኸዶ ማለት እዩ፣ እቲ ናይ ሕርሻ ቦታታት እዩ። ኣብዚ ሕጂ ዓበይቲ ፕሮጀክትታት ሕርሻ መንግስቲ ዘበገሶ ኣሎ፣ ነዊሕ ዓመታት እውን ገይሩ ኣሎ። ንኣብነት ኣብ ገርሰት እታ ዲጋ ምስ ተሰርሐት 50 ሚልዮን ሜተር ኪዩብ ናይ ምሓዝ ዓቕሚ ዘለዋ ዲጋ እያ እዚኣ፣ ልዕሊኡ እውን ክትሕዝ ትኽእል እያ። ኣብዚ ሕጂ ከም ንፈልጦ እታ ናይ መጀመርያ ተመክሮ ዝተቐስመላ ዲጋ እያ እዚኣ። ናይ ሓመድን ናይ እምንን ዲጋ እያ። ስማ ጉኑን እዩ፣ ምኽንያቱ ቦኽሪ እያ ዳርጋ ክንብላ ንኽእል ማለት እዩ። እቲ ዓቢ ናይ ማይ መሓዝ ኣብዚኣ ሕጂ ብትሕቲኣ ዝለምዕ መዓት ኣሎ፣ ፍረታት ኣሎ፣ ኣዝርእቲ ኣሎ፣ እቲ ተመክሮ ተደሊቡ ማለት እዩ። እንታይ ዓይነት ኣሕምልቲ ኢኻ ተልምዓሉ እቲ መሬት እውን ተጸኒዑ እዩ። እንታይ ዓይነት ኣዝርእቲ ክቕበል ይኽእል እቲ መሬት እውን ተጸኒዑ እዩ ማለት እዩ። ምስ ተመክሮ ሕጂ ብግዜ ክረምቲ ድፈሪ ኣሎ፣ ማሸላ በሎ ካልእ ዓይነታት ኣዝርእቲ ብክረምቲ ትጥቀመሉ። ኣብቲ ናይ መስኖ ዘድልየሉ እዋን ከኣ ዓበይቲ ስትራቴጂያውያን ዝኾነ ኣትክልቲ ከኣ ዝተተኽሎ ኣሎ ማለት እዩ። ኣራንሺ ኣሎ፣ ዝተፈላለየ ካልኦት ዓይነት ፍሩታታት እውን ተተኺሉ ኣገልግሎት ከኣ ካብኡ እዚ ፍርያት ኣብ ኣስመራ ንሪኦ፣ ዝተፈላለየ ንሪኦ፣ ካብ በዓል ገርሰት ከባቢኡን ዝመጽእ ማለት እዩ። ፋንኮ ራውን ፋንኮ ጽምእን እውን ተመሳሳሊ እየን ማለት እዩ። እታ ዲጋ ፋንኮ ራዊ 17 ሚልዮን ሜተር ኪብ እያ ናይ ምሓዝ ዓቕማ። ፋንኮ ጽሙእ ናይ 20 ሚልዮን ሜተር ኪብ እዩ። ስለዚ ዋላ ካብቲ ሽሙ እንድሕር ርኢኻ ጽሙእ ተኢሎምኻስ ዝጸምአ ከባቢ እዩ፣ ኖ? ሕጂ ግን ማይ ረኺቡ፣ ማይ ዘይርከቦ ዝነበረ ከባቢ ማይ ተረኺቡ ማለት እዩ። ሕጂ ኤኮሎጂካዊ ወይ ከኣ እቲ ስነ ኣከባቢ እውን ይልውጠልካ እዩ እዚ ማለት እዩ። ማይ እንድሕር ደኣ ኣሎ፣ ዝተፈላለያ ኣዕዋፍ መጻ፣ ጥሪት ሰትያ፣ እንስሳ ዘቤትን እንስሳ ዘገዳምን ትጥቀምሉ፣ ብዙሕ ነገር እቲ ህይወትሲ ብዝዓበየ ይቕጽል ማለት እዩ። እቲ ትሕተ ባይታዊ ማይ ከኣ ጎኒ ጎኒ እዩ ዝህብትም። ካልእ ኣብዚታት ሕጂ ኩሉ እቲ ዓይነታት ንጥፈታት ክኣካየድ ከም ናይ ገርሰት ንጥፈታት ይካየደሉ ማለት እዩ። እዚ ከፋፊልካ ኢኻ ትኸይድ። ሕርሻ ዓዲ ዑመር እውን ተመሳሳሊ ማለት እዩ። ሕርሻ ዓሊ ግድር እውን ኣሎ። ተሰነይ ሓሊፍካ ቁሩብ ኪሎ ሜተር ከ እውን ተመሳሳሊ ካብታ 7 ሚልዮን ሜተር ኪዩብ ማይ ትሕዝ ዲጋ ካብኡ እናተጠቕሙ፣ እሶም እውን እቲ ናይ ክረምቲ እናተጠቕሙ ዝተፈላለየ ኣዝርእቲ ከምኡ እውን ከምዚ ክንብሎ ዝጸናሕና ከኣ ኣሕምልትን ፍረታትን ከኣ ኣፍረይቲ እዮም ማለት እዩ። ምኽንያቱ ኣብዚ ቅድሚ 10 ዓመት ሲ ጸገማት ናይ ኮሚደረ ንበሎ፣ ጸገም ናይ ሽጉርቲ ንበሎ ሲ ብዛ ዓዲ ፍሉጥ እዩ ነይሩ። ሕጂ ግን ብተዛማድስ እቲ ዝሃድአ ዳርጋ ኩሉ ሕብረተሰብ ሽጉርቲ ዘይጥቀም የለን። ሕጂ ዝበዝሕ እዋን ከኣ ዳርጋ ብሕሱር እዩ ዝበጽሖ ማለት እዩ። እዚ ሕጂ ኣብቲ ቁጠባዊ ለውጢ ወይ ኣብቲ ምርግጋእ ዕዳጋ ናይ ህዝቢ ለውጢ የምጽእ እዩ። ቀንዲ ኣተኩሮ ናይዘን ፍርያት ግን እንድሕር ርኢኻ ብመንግስቲ ዝካየዳ ኣዝየን ብዙሓት ዝኾና ትካላት ኣለዋ። ንኣብነት ኮሌጃት ብመንግስቲ እየን ዝካየዳ። መን እቕልቦም እዞም ተምሃሮ? መን እቕልቦም ኣብኡ መምሃራን ሰራሕተኛታት እንድሕር ኢልካ ካብዚአን ዝመጽእ ፍርያት እዩ ዝመጽእ ማለት እዩ። ቀዳምነት ሕጂ ንዐን ኢኻ ትህቦ። ናይ ሽጉርቲ በሎ፣ ናይ ኮሚደረ በሎ፣ ካልእ ናይ ኣሕምልቲ ዘድሊ በሎ፣ ኩለን ካብዚ እዩ ዝኸይድ። ዋላ እዚ ባናቶም እንድሕር ሰሪሑ እቲ ሳልሳ እውን ቀዳምነት ነዚአን ኢኻ ትህቦ ማለት እዩ። ሳዋ ኣሎ፣ ተምሃሮ ኣለዉ፣ ዝተፈላለዩ ኣባላት ኣለዉ። ነዚኦም እውን ዘድሊ መንግስቲ ካብ ዕዳጋ ቀጻሊ ከምጽእ ኣይክእልን እዩ። በተን ፋብሪካታቱ ገይሩ ነዚአን እውን ከካይደን እዩ። ካልእ እውን ኣሎ፣ ዝተፈላለዩ ንኣባላት ሓይልታት ምክልኻል በሎ፣ ካልእ ትካላት መንግስቲ እውን ካብዚአን ዝወስዳ ማለት እዩ። ጎኒ ጎኒ እዚ እዘን ንብለን ዘለና ናይ ሕርሻ ፕሮጀክትታት ብዘይካ እቲ ናይ ኣትክልቲ ዝገብሮ ናይ ጥሪት ኣሎ። ናይ ጥሪት ነፍሲ ወከፈን ሕጂ ኣብ ገርሰት ሕጂ ጥሪት ኣሎ፣ ከብቲ ኣለዋ፣ ኣባጊዕ ኣለዋ። ኣብ ፋንኮ ተመሳሳሊ፣ ኣብ ሕርሻ ዓዲ ዑመር ተመሳሳሊ፣ ኣብ ዓሊ ግድር ናይ ከብቲ ርኢና። ሕጂ እንታይ እየን ኩለን እዚአን ጎኒ ጎኒ ዓቕመን ክሕዞ ዝኽእል ናይ ጥሪት ምርባሕ እውን የካይዳ እየን ማለት እዩ። ማንታ ክወልዳ ዝኽእላ ኣባጊዕ ይሕዙ፣ እተን ዒማሎ ገለ ንብለን ናይቲ ከባቢ። ካልእ እውን እተን ከብቲ ከኣ መብዛሕተን እዘን ሓመር ድብልወን ሓደ ሓደ ከኣ በጋይድ እዚአን የፍርይወን ማለት እዩ። ሕጂ እቲ ቀረብ ዘሎ ኣውራ ኣብ ናይ ስጋ ማለት እዩ። ስጋ ሕጂ ነዘን ክንብለን ዝጸናሕና ትካላት መንግስቲ እዚአን እየን ተቕርባ ብጠለበን ማለት እዩ። ዝተፈላለየ ዓቕመን ሕጂ ገሊአን ክሳብ 3000 ጤለ በጊዕ ክሕዛ ክእል እየን፣ 3500። ከብቲ ክሳብ 700፣ 800 ክሳብ 1000 ክበጽሓ ክእል እየን። ነዚአን ሕጂ ጓሶ ትገብሩለን በገባብ ገይሮም ብበትሪ ብበትሪ መቓቒሎም እቲ ክንክን ነዚአን ክንክን ዝገብሩ ኸዓ፣ ሕክምናዊ ክንክን ዝገብሩ ዝተምሃሩ ኸዓ፣ ኣብ ሓመልማሎ ዝተምሃሩ ዝተመረቑ ሓኻይም ከ ኣለውወን ማለት እዩ። ኩለን ኣብ ገርሰት በሎ፣ ኣብ ክልቲኡ ፋንኮታት በሎ፣ ኣብ ሕርሻ ዓዲ ዑመር በሎ፣ ኣብ ሕርሻ ዓሊ ግድር ነዚኦም ዘድልዩ ናይ ቨትሪነሪ ንበሎ፣ ናይ ስነ ኣዝርእቲ ንበሎ፣ ናይ ስነ እንስሳታት ንበሎም ምሁራት ኣብዚኦም እዮም ተመዲቦም ዘለዉ ማለት እዩ። ካልእ ድመጽእ እቲ ናይ ዲጋ ባድሚት እዩ። ንኔው ክትርሕቕ ከለኻ ጎልጅ ሓሊፍካ፣ ምኽንያቱ ካብ ተሰነይ ንኦም ሓጀር በዚ ሕጂ ዝኸድናዮ ናይ 100 ኪሎ ሜትር እዩ፣ 98 ገለ ኪሎ ሜትር እዩ ሒዝናዮ ነርና። እቲ ርሕቀቱ ሕጂ ሓጺር እዩ ኮይኑ ዘሎ። ኣብ መንጎ 40 ኪሎ ሜትር ምስ ከድካ፣ ንመን ሽሙ ትረኽባ ንጎልጅ ማለት እዩ። ጎልጅ ከኣ ብህዝቢ ዝካየድ ከኣ ሰፊሕ ናይ ሕርሻ ቦታታት ኣሎ። ኣብቲ ከባቢ ከም ተዓዘብናዮ ኣንበጣ ዝበሃል የለን ኣብቲ ከባቢ። እቲ ጽቡቕ ነገር ዝረኣናዮ ኣብ ሕርሻ ናይ ጋሽ ባርካ ዝካየድ ዘሎ ኣንበጣ ኣይረኣኹን ኣነ ማለት እዩ። ብዘይካ በዚ ናይ ኣታይ ዝብልዎ ከባቢ ኣብኡ ቁሩብ ኣብ ከባቢ ናይ ኣታይ ናይ ኣንበጣ ርኢና ኣለና። ቀዲሞም ከኣ ናይ ምንጻግ ስራሓት ከኣ ብኣባላት ሕርሻ ይካየድ ከም ዝነበረን ሕጂ እውን ንሰልዓ ገጾም እውን ከይዶም ከም ዝነበሩን ነጊሮምና ማለት እዩ እቶም ነበርቲ። ስለዚ ኣብ ዲጋ ባደሚት ኢኻ ትረኽባ፣ 100 ኪሎ ሜትር ከባቢ ተጓዒዝካ ካብ ተሰነይ ዲጋ ባደሚት ኣብ ጎኒ ኦም ሓጀር ትረኽባ ማለት እዩ። ዶብ እዩ፣ ምስ ኢትዮጵያ ዘዳውበና ዶብ እዩ። እዛ ዲጋ ባደሚት ኣነ ቅድሚ ሕጂ እውን ሪኣ ነይረ፣ ቅድሚ 10 ዓመት ኾን እያ ተሰሪሓ። 14 ሚልዮን ሜትር ኪብ ማይ እያ ትሕዝ። እዚኣ ሕጂ ቀንዲ ዕላማኣ እንታይ እያ? ነተን ኣብቲ ከባቢ ዘለዋ ጥሪት ይሳግማ እየን ነይረን፣ ተከዘ ብላ፣ ካብ ተከዘ እውን ይሰግራ፣ ብዙሕ ጸገማት ንሓረስቶት እውን የጓንፎም ዝነበረ። እዚ ነበረ እያ ነበረ እዩ ኮይኑ እቲ ታሪኽ ማለት እዩ። ኣባጊዕ በለን ጥሪት በለን ኣዝየን ዝሰትያ። እዚ ጎኒ ጎኒ እውን እቲ ናይ ሕርሻ ንጥፈታት ንኸካየደሉ እውን ዓቢ መደባት ኣሎ። ዲጋ ባደሚት ኣብ ጽቡቕ እያ ተደኪና ዘላ። ናይ ሓመድን ናይ እምንን ዲጋ እያ። ብኽልተ ጎና ሰሜንን ብደቡብን ነዋሕቲ ጎቦታት ኣለዋ። ብወገን ምብራቕ ዘበለ እዩ እቲ ተኸርዲኑ ዘሎ። ስለዚ ብምዕራብ እዩ ማይ ደኣትዋ። እቲ ማይ ኩዖታት ክህልዋ እዩ። እዛ ዲጋ እዚኣ ሕጂ መሊኣ ኢና ርኢናያ። ንቐጻሊ ቁሩብ ስራሕ ሰሪሕካ ላዕለዋይ ስራሕ እንድሕር ርኢኻ ክንዲ እቲ ሒዛቶ ደላ ማይ ናይ ምሓዝ ዓቕሚ ኣለዋ ማለት እዩ። ስለዚ ኦም ሓጀር ኣብ ዕሙቕ ዝበለ ከባቢ እያ ዘላ። ዲጋ ባደሚት ኣብ ጎና ዘሎ ሓደ ጎቦ እንድሕር ርኢኻያ ግን ዳርጋ ሮራ ዓይነት እዩ፣ ከምዚ ፕላቶ ንብሎ ጎባ እዩ። ሕጂ ነታ ከተማ እውን ኣብኡ ምጺኻ ክትድኩና ትኽእል ኢኻ። ድሕር ኣብኡ ደኪንካያ ከምዚ ንብሎ ዘለና ካብኡ ዲጋ ማይ ኣቢልካስ ኣዝያ ጽብቕቲ ከተማ ክትድኩን ትኽእል ኢኻ ማለት እዩ። ክንዲ በቲ ንወገን ተከዘ ትኸይድ በቲ ሓደ በንጻሩ ጌርካ ኣብ ቀረባ ማለት እዩ ክትድኩና ትኽእል ኢኻ። ብርኽ ስለ ዝብል ከኣ ንሙቐት ይኹን ንዝተፈላለየ ነገር ምችእቲ ክትከውን ትኽእል እያ ማለት እዩ። ጎኒ ጎኒ እዚ ክንከይድ ከለና እቲ ጽርግያ ተሰነይ ጎልጅ ናይ 10 ሜትሮ ብምሩጽ ሓመድ ተሰርሐ ናይ ቀደም ኣለዎ። ሕጂ ግን ናብ 20 ሜትሮ ገፋሕ ኣሎ። ምኽንያቱ ሓደ ካብቲ ስትራቴጂያዊ ዝበሃል ዋላ ምስ ግዜ እውን ናብ ቅጥራን ተቐይሩ ክሳብ ጎልጅ ካብኡ ሓሊፉ እውን ክሳብ ዶብ ክበጽሕ ዝበሃል ቀዳምነት ዝወሃቦ ጽርግያ እዩ። ድሮ ሕጂ ናብ 20 ሜትሮ ብፍላይ ካብ ተሰነይ ናብ ጎልጅ ዝበጽሕ ናይ 40 ዝኸውን ኪሎ ሜተር ክስራሕ እዩ ጸኒሕና ማለት እዩ። ዝበዝሕ ክፋል እውን ኣጻፊፎሞ ማለት እዩ። ኣብ መስርሕ ዘሎ እዩ። ሕጂ እቲ ቀንዲ ውዱእ እንድዩ፣ ግን ይገፍሕ ስለ ዘሎ እቲ 10 ሜትሮ ይውስኽ ኣሎ ብጎኑ ማለት እዩ። ናይ ሓመድ ጽርግያ እዩ እዚ። ምሩጽ ሓመድ ኢኻ ክትገብር፣ እንዳደግደግካ ማይ ተስትዮ ብመካይን ጌርካ ብሲኖትራክ እንዳገበርካ ሓመድ ተምጽእ። ምሩጽ ሓመድ ርሕቕ ኢልካ ከባቢ ነቲ ዝመጸ ኸኣ በተን ጋሕፊለን ዝምድምዳን ዝድግድጋን ከኣ እንዳተደጋገመ ይድግደግ። ነዚ ሕጂ መን እዮም ሒዞሞ ተኢልካኒ፣ መንእሰያት እዮም ኣብኡ እውን ጸኒሖምና ዝበዝሑ ማለት እዩ። ብዕድመ ቁሩብ ኣቦታቶም ዝኾኑ ከኣ ነቲ ስራሕ ዝመርሖ ከኣ ረኺብና ማለት እዩ። ስለዚ ብሓፈሽኡ ክትሪኦ ከለኻ እዚ ዝካየድ ዘሎ ሕጂ ግዜ ኮሮና እዩ እምበኣር። ዝበዝሓ ሃገራት እቲ ንጥፈታተን ዳርጋ ድስኩል እዩ ዘሎ። ኣብ ኤርትራ ተሪኢኻያ ግን በንጻሩ እቲ ልምዓታዊ ንጥፈታት ይካየድ ኣሎ። ጎኒ ጎኑ እቲ ናይ ኮሮና ደኣ ገለ ክትብል ትኽእል ኢኻ። ኮሮና ኣብ ዶባት ተረጊጡ ተዓጊቱ ስለ ዘሎ ዝኾነ ስክፍታ የለን። እቲ ስራሓት ከኣ ይቕጽል ኣሎ። ስለዚ እቲ ህንጻዊ ንጥፈታት ወይ ልምዓታዊ ንጥፈታት ንሕና ካብ ኣስመራ ኢና ከድና፣ ካብ ከተማታት ወጺኻ ምስ ከድካ ኢኻ እቲ መንግስቲ ዘካይዶ ዘሎ ወይ ከዓ ወፍሪ ዝገብሮ ዘሎ ዓበይቲ ስራሓት ክትሪኦ ትኽእል። ናብ ልምዓት ዘሰጋግር ነዚ ሃገር ድማ እዩ ስራሕቲ እዚ። ጦብላሕታን ተመስጦን ዝገደፈሉ ንጥፈታትን ተወፋይነት መንእሰያትን ከብርህ እንከሎ ድማ፣ ከምቲ ዝበልክዎ ልዕሊ እዝኒ ዓይኒ እያ ምስክር ማለት እዩ። ዓይንኻ ምስ ረኣኻ ኢኻ ሰፊሕ ስራሓት ይካየድ፣ ብእዝኒ ክትሰምዖን ብዓይንኻ ክትሪኦን በበይኑ እዩ ነገራት ማለት እዩ። ኣብዚ ሕጂ እቲ ደሐጉሰካ ነገር እቶም መንእሰያት እዮም ማለት እዩ። ምኽንያቱ ሃገር ዜርካ ዜርካ ኣብ መወዳእታ ናይ መንእሰያት እያ። ናይቲ ንኡስ ወለዶ እዩ። እቲ ዓቢ ወለዶ ይሓልፍ ማለት እዩ። ዕድሚኡ እንዳሓጸረ እዩ ዝኸይድ። ኣብታ ዓለም ዝጸንሓሉስ እንዳሓጸረ እዩ ዝኸይድ። ዝትክኦ እቲ ንእሽተይ እያ። ስለዚ ሃገር ናይ ንእሽተይ እያ። ነዚ ፈሊጦም ከኣ ንኣሽቱ ብዙሓት ብፍላይ ናይ 27 28 ዙርያ ማሽነሪታት እሞ ካብ ዘይ ዕረፍቲ ንጎ ሰዓት 6 እዮም ዝጅምሩ ወይ 5ን ፈረቓን ክሳብ 9ን ፈረቓን ከባቢ ይሰርሑ። ጸሓይ ብርትዕ ክትብል ኮላ የዕርፉ ማለት እዩ። መሊሶም ኣብቲ ሰዓት 3 ከኣ ይጅምርዎ እቲ ስራሓት ወይ 3ን ፈረቓን ክሳብ ጸሓይ ትዓርብ ከኣ ይቕጽሉ ማለት እዩ። ኩሉ ዓይነት ስራሓት ብኸምዚ እዩ ዝካየድ ዘሎ። ብዘይካ ኣብ ከርከበት፣ ኣብ ከርከበት እቲ ብፍላይ እቲ ቀንዲ እዋናት ብባውዛ እዮም ሰሪሖሞ ማለት እዩ። ዋላ ለይቲ እዮም ሰሪሖሞ፣ ምኽንያቱ ሩባ መሊኡ ከየርክቦም ምእንታን ክረምቲ ከይመፀ ኣዝዮም ተቐዳዲሞም እሶም ክውድኡን ማይ ክመፅን ከዓ ሓደ እዩ ኮይኑ ተዓዊቶምሉ ማለት እዩ። በብሪጋ እዮም ዝኣትውዎ ነይሮም። እታ ሓንቲ ኣሃዱ ክትኣቱ ከላ፣ እታ ሓንቲ ኣሃዱ ቁሩብ ሰዓታት ትዕርፍ፣ መሊሳ ትቕፅል። ኣዝዩ ውሕሉል ዝኾነ ክነግሩኻ ከለዉ ኣዝዩ ዘደንቕ ብረሃፆም እዚ መስዋእቲ እዮም ከፊሎም። ዝተሰውአ ብኣካል የለን፣ ግን ክንደይ ረሃፅ እዮም ኣፍሲሶምሉ፣ ክንደይ ደኺሞምሉ። ከምኡ ኢሉ ማይ ክሕዝ ምርኣዮም ከዓ እቲ ዘሕብኖም ማለት እዩ። ኣብዚ ከም ዝበለ ታሪኻዊ ናይ ህንፃ ስራሓት ምስታፍና ድማ ኣዝዩ ዘሐጉሰና እዮም ዝብሉኻ ብምሉኦም እቶም ኣብኡ ዘለዉ መንእሰያት። ስለዚ ኣነ እንታይ እየ ድብል፣ እቶም ዓበይቲ ሕጂ መሃርቲ እዮም ዘለዉ፣ ኣቦታት እዮም ኮይኖም መሃርቲ እዮም፣ መራሕቲ እዮም ዘለዉ። ምስኦም ኮይኖም ኣጆኹም እናበሉ እቲ ስራሕ የርእይዎም፣ ምስኦም ከማን ይሕዙ ይኣትዉ። ተራን ሓላፍን ክትፈልዮ ከማን ኣይትኽእልን ኢኻ። እምኒ እንድሕር ብማሽነሪ ምምፃእ ኣላ ኩሎም ኣለውዋ። ብኣካል እያ፣ ልክዕ ከምዛ ናይ ህዝባዊ ግንባር ብውግእ መራሕን ተመራሕን ብሓንሳብ ዝኣትዋ ነው፣ እታ ስራሕ ከዓ ከመይ እያ ዘላ ማለት እዩ። ስለዚ እቶም መንእሰያት ወኒ እንዳሕደሩ ጥራሕ ዘይኮነስ ልዕሊ ወኒ ተረከብቲ ኮይኖም ዝሰርሑ ኣለዉ ማለት እዩ። ካልእ ብምሉኦም እዞም ሕጂ ወሪዶም ዘለዉ ካብ 3 ክሳብ 4000 ይኸውን፣ ብፍላይ ከዓ ከባቢ ኣለቡን ኣብዚ ናይ ኮርፖሬሽን ጥሪትን ዝራእትን ዝተመደቡ ካብ ዝተፈላለያ ኮሌጃት፣ ካብ ዝተፈላለያ ኣብያተ ስነ ኪነት፣ ካብ ማሞስ፣ ካብ ናይ ዓዲ ሃሎ፣ ካብ ዝተፈላለዩ ዝወፁ ሰብ ሞያ ኣለዉ ማለት እዩ። እዞም ሰብ ሞያ እዚኦም ሕጂ ብዙሕ ዓይነት ሞያ እዮም ሒዞም ዝወፁ ዘለዉ። ንኣብነት እንድሕር ዳ ናይ ፅርበት ሓፂን ተማሂሩ ሲ ፅርበት ሓፂን ጥራሕ ሒዙ ይኮነን ዝኸይድ ዘሎ። ኣብኡ ሕጂ እንታይ እዮም ዝገብርዎም ዘለዉ? እታ ፅርበት ሓፂን ጥራሕ ኣክንዲ ዝኸውን ካልእ ከዓ ከም ዝውስኽ። ንኣብነት እቶም ፅርግያ ዝሰርሑ ዘለዉ ርኢናዮም ዘለናስ ሲኖትራክ ድሕሲ መታን ብዙሕ ፍልጠት ክህልዎስ ናብታ ዶዘር ሕዝ፣ ዶዘር ድሕሲ ነታ ሎደር ሕዛ፣ ሎደር ድሕዝ ነታ ሲኖትራክ ሕዛ። ሕጂ ኩለን ዓይነት ማሽነሪ እንዳመለኽዎን ዋላ እኳ ሰሰርሖም እንተለዎም ኩለን ዓይነት ግን መሊኾመን እዩ። ስለዚ ሕጂ ዳርጋ ብዙሕ ዓይነት ሞያ ይቐስሙ ኣለዉ። ዋላ እዞም ሕጂ ወሪዶም ዘለዉ ብሓደ ዓይነት ሞያ እዮም ተማሂሮም። ንኣብነት እንድሕር ዳ ናይ ፅርበት ሓፂን ኮይኑ እታ ናይ ፅርበት ሓፂን እዩ ዝኽእል። ሕጂ ግን ናይ ኣውቶ መካኒክስ ጎኒ ጎኒ ክመሃር እዩ ማለት እዩ። መኪና ከመይ ጌርካ ስፔር ፓርትስ ምስራሕ ንዓኣ ጥራሕ ዘይኮነስ ከመይ ጌርካ እውን ተዕርያ፣ ከመይ ጌርካ ከዓ እቲ ዝውራ እውን ክመሃር እዮም ማለት እዩ። ሕጂ ሕውስዋስ ዝኾነ ፍልጠት እዞም ወሪዶም ዘለዉ 3 4000 ዝተዓዘብኩም ነትኡ ዘሎ ሞያ ብክልሰ ሓሳብ ዝተምሃርዎ ብግብርን ልዕሊ እቲ ብግብሪ ዝተምሃርዎ ከዓ ካልእ ዓይነታት ሞያን ይምህርዎም እዮም ዘለዉ። ኣብዚ ሕጂ ዶ ሕጉሰካ እንታይ ውርድ ምስ በሉ ሰሙን ከማን ኣይገበሩን። ዘድልዮም ኣማሊኦምሎም ደሞዝ ከይተረፈስ ከከም ሰርቲፊኬት ተኮይኑ ናይ ሰርቲፊኬቱ፣ ዲፕሎም ተኮይኑ ናይ ዲፕሎሙ፣ ዲግሪ ተኮይኑ ከዓ ናይ ዲግሪ ደሞዙ እዩ ወሲዱ። ሰሙን ሰሪሖም ሲ ደሞዝ ክወስዱ ኢና ብዓይንና ርኢና። ስለዚ መንግስቲ ማዕረ ክንደይ ተገዲሱ ኣብ ስራሕ እዚ ወፃኢታት ይገብር ከም ዘሎ ዘርእየካ እዩ ማለት እዩ። እቲ ዝዓበየ ግን እቲ ምውርራስ ስራሕ እዩ። እቶም ኣቐዲሞም ዝፀንሑ እቲ ምውርራስ ስራሕ ነቲ ስራሕ ወሪሶሞ ኣለዉ። ስራሕ ወሪሶም ጥራሕ ዘይኮነ ብሓላፍነት ዘለዉ 14 ዙርያ፣ 12 ዙርያ፣ ካልኣይ ዙርያ፣ ሳልሳይ ዙርያ እንዳበልካ ክሳብ 18 ዙርያ እውን ብሓላፍነት ዝሰርሑ እውን መንእሰያት እውን ረኺብና ማለት እዩ ኣብ ዝተፈላለየ ሞያ። ካልእ እዚ ናይ ብፍላይ ከዓ እዚ ናይ ኣዝርእትን ጥሪትን ዘሎ ከዓ ሞያውያን እዮም ሒዞምዎ ዘለዉ። ትብኡ ዘለዉ ኩሎም ሞያውያን እዮም ሒዞምዎ ዘለዉ። ካብ ሓመልማሎ በሎ፣ ካብ ኮሌጅ ማይ ነፍሒ በሎ፣ ካብ ዝተፈላለየ ኮሌጃት ዝወረዱ መንእሰያት እዮም ኣብዚ ዝሳተፉ ዘለዉ ማለት እዩ። ስለዚ ደስ ዝብለካ እዩ፣ ብልዑል ናህሪ መንግስቲ ተበጊሱ ኣሎ። ምክንያቱ ብዝሓለፈ 18 ዓመታት ኣይ ሰላም ኩናት፣ ምክንያቱስ ምስቲ ዘለና ዋሕዲ፣ ምስቲ ዘለና ንኡስ ሃገር ምዃንና ዝበዝሕ ክፋል ናይ ሓይልታት ምክልኻልና ናብ ሓለዋ ደው እዩ ነይሩ። ምክንያቱስ ክትሕሉ ክትክእል ኣለካ። ሓውሲ ሰንፈላ እንዳኾንካ ኢኻ ዋላ እቲ ንጥፈታትካ እውን ተካይዶ። ሕጂ ግን ሙሉእ ብሙሉእ ኣብ ልምዓት እዩ ዘሎ እቲ ሰራዊት ኤርትራ፣ ዋላ እቲ ኣባላት ሓይልታት ምክልኻል ምስ ህዝቢ እንዳተሓጋገዘ ኣብያተ ትምህርቲ ሃንፅ፣ ትካላት ማይ ይዝርግሕ፣ ማይ ይዕቅብ፣ ዝተፈላለየ ሕርሻዊ ንጥፈታት ከዓ የካይድ ኣሎ ማለት እዩ። ስለዚ እቲ መንእሰይ ኣብ ናይ ልምዓት፣ ኣብ ናይ ህንፃ ታሪክ እዩ ዝሳተፍ ዘሎ ባህላይ እዩ። ብዛዕባ ስፍሓትን ንውሓትን ዲጋ ኸርከበትን እንታይ ከም ዝመስልን ኣብ ዝሃበና ምስሊ ድማ ኤፍረም ከምዚ ይብል። እዚ ዲጋ እዚ ስጋዕ ላዕሊ እያ መሊኣ ደላ፣ ተመሊኣ ከዓ ትፈስስ ማለት እያ። ንድሕሪት ሕጂ ክሳብ 14 ኪሎ ሜተር እዩ ተመሊሱ፣ ካብ 12 ክሳብ 14 ኪሎ ሜተር እዩ። ጎኒ እውን ተመሳሳሊ ነዊሕ እዩ ዘሎ። ጎኒ እውን ኣዝዩ ግምሽሕ ኢሉ እዩ ተዘርጊሑ ዘሎ። ዕምቆት እውን ኣሎ። ብፍላይ ኣብቲ ቀዳማይ እዚ ንብሎ ዘለና ኣብቲ ክሳድ መጀመርያ እታ ሩባ ባርካ ሓኒቖሞ ዘለዉ ከዓ ኣዝዩ ዕምቀት ኣለዎ ማለት እዩ። ስለዚ እቲ ሒዝዎ ዘሎ 330 ሚልዮን ሜተር ኪዩብ እዩ። እዚ ሕጂ ምስ ናይ ገርሰት ክትሪኦ ከለኻ ሲ ዳርጋ ሸውዓተ ዕፅፉ ኮይኑ ኣሎ ማለት እዩ። ንገርሰት ሲ ሸውዓተ ዕፅፋ እንድሕር ደኣ 50 ሚልዮን ሜተር ኪዩብ ትሕዝ ኣላ ገርሰት ሸውዓተ ዕፅፋ እያ። 30 ሚልዮን እንድሕር ደኣ ትሕዝ ኣላ ዲጋ ናይ ዓዲ ሃሎ ወይ ዲጋ ለጎ ነዚኣ ሲ ዳርጋ 10 ዕፅፋ ኮይኑ ኣሎ ማለት እዩ። ስለዚ ብኡ መጠን ረኣዩ። ኣብቲ ከባቢኡ ሕጂ ሰፋሕቲ ጎላጉል ናይ ሕርሻ እዩ ዘሎ። ምኽንያቱ እዚ ዲጋ እዚ ኣብ ሕርሻ ክውዕል ኣለዎ። እዚ ሒዝካዮ ዘለኻ ማይ ኣብኡ ተኸዚኑ ኮፍ ክብል የብሉ። ክትጥቀመሉ ክትክእል ኣለካ ማለት እዩ። ስለዚ ነዚ ንምግባር እዩ ከዓ እቲ ሰፊሕ ብዘይ ዕረፍቲ ናይ ምዝርጋሕ መስመራት ማይ ዝካየድ ዘሎ። ከምዚ ኣቐዲመ ዝገለጽኩ ኣብ ኣጋንእ በሎ ኣብ ዝተፈላለየ መስመራት በብዓይነቱ መስመራት እናገበሩ እቶም መንእሰያት ዝዝርግሕዎ ዘለዉ። ስለዚ ድሕሪ ግዜ ኣብኡ ሰፊሕ ናይ ሕርሻ ቦታ፣ ሰፊሕ ቀጠልያ ዝኾነ ቦታ ክንርኢ ኢና ማለት እዩ። እዚ ከዓ መንግስቲ ሒዙ ብዕቱብ ዝሰርሓሉ ኣሎ። ብዙሕ ማል ኢኻ ተፍሰሉ ዘለኻ፣ ብዙሕ ረሃፅ ኢኻ ተፍሰሉ ዘለኻ። ጽባሕ ንግሆ ግን ኣብቲ ከባቢ ኣዝዩ ፍሉይ ዝኾነ ለውጢ ክመጽእ እዩ። ካብ ዕላል ካብቶም ኣብኡ ዘለዉ ሰባት ከም ዝሰማዕኽዎ፣ እዚ ዲጋ ከርከበት ምስ ተሰርሐ፣ ከርከበትን ኣብዚ ጀራዲን ናይ ቁርደት ዝገብሩ ትሕት ኢሎም ዝወርዱ ሰብ ጀራዲንን ክሳብ እሶም እዮም ተተንኪፎም ዘለዉ ማለት። እንታይ ማለት እየ? እቲ ማይ ትሕተ ባይታዊ ማይ እውን ይህብትም እዩ። እንድሕር ዳኡ ቢልካዮ ኣብቲ ቀረብኡ ዝነበረ ርሕቕ ኢልካ 30 40 ኪሎ ሜትር እንድሕሪት ተመሊስካ 20 ሲ ብሳላ ናይዚ ከርከበት ምኽርዳኑ ጥራሕ እቲ ከባቢ ተሃብቲሙ ኣሎ። ምኽንያቱ 40 50 ሜትሮ ኩዒቶም ማይ ዝረኽቡ ነበሩ። ሕጂ ግን ናይ 4 ናይ 5 ሜትሮ ኩዕት ኣቢሎም ይረኽቡ ኣለዉ። እዚ ሕጂ ካብ ዲጋ ከርከበትሲ ናይ 20 30 40 ኪሎ ሜትር ርሕቀት ዘለዎ ከባቢ እዩ። ከምኡ ቢልካ ጥቕኡ እንዳቐረብካ ክትመጽእ ከለኻ ከዓ ኣብ ዝሓፀረ ክትረክብ ኢኻ ማለት። ስለዚ ነቶም ሰብ ጀራዲን እውን ልዕሊኦም ዘለዉ እዚ ከርከበት እዚ ብተዘዋዋሪ ብታሕቲ ትሕተ ባይታዊ ማይ ይህብቲሙሎም ኣሎ ማለት። ካልእ እንስሳታት እዩ። እንስሳታት ከባቢ ተቐይሩ ኣሎ። ኣዕዋፍ ብብዝሒ መጻ፣ ምኽንያቱ ማይ ተሎ ህይወት ኣሎ ማለት እዩ። ገፊሕ ጃልባ ጌርካስ ድላይካ ነዊሕ ክትጓዓዘሉ ትኽእል ኢኻ ማለት እዩ። ስለዚ ዓብዪ ዓቢ ዲጋ እዩ ተሰሪሑ ዘሎ። ብመንፅር ናህና ክትሪኦ ከለኻ እዚ ኸዓ እንድሕር ኣብ ሕርሻ ውዒሉ ኸዓ ኣዝዩ ብዙሕ ዝኾነ ኣብ ቁጠባ ናይዚ ሃገር ከዓ ልዑል ተራ፣ ብፍላይ ከዓ ብመግቢ ነብስኻ ናይ ምኽኣል ልዑል ተራ ክህልዎ ይኽእል እዩ በሃላይ እዩ። ድሕር ኣብ ኩለን ከዓ ከምኡ እንዳሰርሓ ከይድካ ገርሰት፣ ፋንኮ፣ ዓሊ ግድር፣ ባደሚት፣ ከምኡ እውን ኣብዚ ናይ ከበሳ ተሰሪሑ ዘሎ ኸዓ ገርገራን ዓዲ ሃሎን ተሰሪሑ ዘሎ እንድሕር ርኢና እውን ተመሳሳሊ ማለት እዩ። በዚ ታሕቲ እውን ሰሜናዊ ምብራቕ ተኸይድና እውን ንባፅዕ ማለት እዩ። ንባፅዕ ተሪእና ከዓ እዚ ናይ ኣብኡ ተሰሪሑ ዘሎ ብጋሕቴላይ ከባቢ ተሰሪሑ ዘሎ ዲጋ ከዓ ሕጂ ከምዚታት እንዳብዛሕካ እንድሕር ደኣ ሰሪሕካ ከይድካ ገና እውን ነቲ ዲጋ ናይ ጋሽ እውን ሕጂ ናይ ባርካ እዩ ዝተዓጊቱ ዘሎ። ንጋሽ እውን ጽባሕ ንግሆ ክትዓግቶ ኢኻ ማለት እዩ። ክትረኽበሉ ኢኻ። እቲ ሃገር ከዓ ናይ ማይ ጸጋታቱ ክረውየሉ እዩ ማለት እዩ። ህዝቢ እቲ ከባቢ ኣብ ንጥፈታት ሕርሻን ስራሕን ንዘለዎ ተራን ተመክሮን ብዝምልከት እውን ዝበሎ ኣለዎ። ኣዝዩ ብዙሕ ህዝቢ እኳ ኣብቲ ከባቢ ዝነብር እንተዘይኮነ፣ ምኽንያቱ ከም ኣቃውማ ኣብ ከበሳታት ተጨቃጭቂ እቲ ሰብ ዝነብር፣ ንመታሕት ክትወርድ ከለኻ ግን ህዝቢ ፋሕ እንዳበለ እዩ። ምኽንያቱ ሓንቲ ዓዲ ምስ ረኸብካያስ ድሕሪ 20 30 ኪሎ ሜትር ኢኻ እታ ሓንቲ ዓዲ ትረኽባ ማለት እዩ፣ ሰፊሕ ስለ ዝኾነ እቲ መሬት። ስለዚ ብዓቕምና ነቶም ዝረኸብናዮም፣ ንኣብነት ኣብ ኣማላይት ዝረኸብናዮ ሰባት ኣዘራሪብና ነርና፣ ሕጉሳት እዮም ማለት እዩ። እዚ ጥራሕ ደይኮነስ ሕጂ ናይ ሕርሻ ልምዲ ገይሮም፣ ናይ ሕርሻ ኣብ መጓሰ ወይ ሰበኽ ሳግም ዝኾነ ህይወት እዮም ዘሕልፉ። ሕርሻ ለሚዶም እቶም ኣብ ኣመላይሲ ናይ ሕርሻ ቦታ ኣለዎም። ዕፉን ድዮም ዝተፈላለየ ድዮም ቃጽዖታት ተዋሂቦም ሲ ኣብኡ የፍርዩ ኣለዉ ማለት እዩ። ጥሪት እውን ኣብኡ ከጥርዩ ጀሚሮም ማለት እዩ። እተን ጥሪቶም ሒዞሞን ማይ ከብልዎን ለይትን መዓልትን ዝኸዱ ዝነበሩ፣ ሕጂ ግን ብቐሊሉ ኣብኡ ኣጣሎም በሎም እተን ካልእ ዓይነት ጥሪቶም የርብሑ ኣለዉ። በቃ ኩላ እታ ፍርያት ክገብርዋ ዝኽእሉ ለሚዶም ማለት እዩ። ስለዚ እዚ እውን ኣሎ። እግሪ መገዱ ኣብ ዝተፈላለየ እዚ ናይ ኮርፖሬሽናት ዝረኣናዮ ኣብኡ ዝነብር ህዝቢ ገሊኡስ ክሳብ 3000 ሰባት እውን ብናይ ጉልበት ድዩ ብዝተፈላለየ ስራሓት ተብሎም። ሕጂ ንኣብነት ኣብ ገርሰት ዝረኣናዮ፣ ኣብ ፋንኮ ጽሙእ ዝረኣናዮ ተመሳሳሊ ባዕለን እየን ዝዘርኣ። ሕጂ እዋኑ ናይ ኮሚደረ ዝረአ ኣሎ። ሕጂ ንኣብነት ኣንስቲ ንበለን ሰብኡት ንበሎም እዮም ዘርእዎ ዘለዉ። ሕጂ ናይቲ ከባቢ ኣብኡ ዝነብሩ ብዓበይቲ መካይን ወስድዎም ካብ ከባቢኦም፣ ብዓበይቲ መካይን ከዓ ጽዒኖም መልስዎም። ኣብኡ ከዓ እቲ ስራሕ ሰርሑ፣ ኣብኡ ከዓ ብገንዘቦምን ብእኽልን ደሞዝ ኣለዎም። ንኣብነት እዚ ግዜ ኮሮና ሲ ብከምዚ ወፂኦሞ ማለት እዩ። 500 ደሞዝ ኣለካ፣ ኣብ ርእሲኡ ከዓ ክሳብ ፍርቂ ኩንታል ዝበፅሕ ከዓ እኽሊ ከዓ ኣለካ ማለት እዩ፣ ንሓደ ሰብ ማለት እዩ። እዚ ሕጂ ንሓደ ስድራ ዓቢ ለውጢ እዩ ዘምፅኣሉ ማለት እዩ። ስለዚ እንታይ እግሪ መገዱ ናይ ስራሕ ዕድል እውን ነቲ ከባቢ ፈጢሩሉ ኣሎ። ናይ ስራሕ ልምዲ ከም ደጥሪ ከዓ ገይርዎም ኣሎ። ጥሪቶም ኣብ ርሑቕ ከይደን ብማይ ጽምኢ እውን ዝሞታን ዝሽገሩን ዝሳግሙን ዝነበሩ ኣብ ጥቕኦም ግን ሕጂ ብቐሊሉ ክረኽቡ ክኢሎም። ጎኒ ጎኒ እውን እቲ ናይ ዝሕሰበሉ እውን ገለ ዓድታት እውን እቲ ናይ ጸዓት እውን ኣገልግሎት ረኺበን ኣለዋ ማለት እዩ። ስለዚ እቲ ዝካየድ ዘሎ ኣብ ጋሽ ባርካ እዚ መታሕት እቲ ሕርሻዊ ንጥፈታት እዩ። ከም ንፈልጦ ኩሉ ግዜ ጋሽ ባርካ ናይ ሕርሻ ቦታ እዩ ማለት እዩ። ብዘይካ እቲ ብውልቂ ዝግበር ዘሎ፣ ብመንግስቲ ዝግበር ዘሎ፣ ብፍላይ ካብ ብኮርፖሬሽን ጥሪትን ዝራእትን ዝካየድ ዘሎ ንጥፈታት ኣዝዩ ዘተባብዕ እዩ። ልዕሊ ኩሉ ናይ ስራሕ ልምዲ ይፈጥር ኣሎ። እቲ ከባቢ ባህሊ ይቕይር ኣሎ ማለት እዩ፣ እቲ ናይ ስራሕ ልምዲ። ስለዚ ብዙሕ ዘዕግብ፣ ዓይንኻ ዘዕግብ ስራሓት ኢኻ ትርኢ ጋሽ ባርካ ተወሪድካ ማለት እዩ። እዚ ናይ ሕጂ ዋርሳይ ወለዶ ዘለዎ ተራ ምስቲ ናይ ቀደም መንእሰይ ብምትሕሓዝ ዘካፈለና እውን ኣሎ። ናጽነት ንምምጻእ ዝተሓልፈ ገድሊ ኣዝዩ ከቢድ እዩ። ብፍላይ ከኣ እቶም ቀዳሞት ተጋደልቲ ዝነበሩ ካብ ሕንጣጥ ወይ ከዓ ካብ ስክራች እዮም ተበጊሶም። ምኽንያቱ ውሑዳት ሰባት ሃገር ከነምጽእ ኢና ኢልካ ክትሓስብ ከለኻ ሲ ኣዝዩ ከቢድ፣ ከቢድ፣ ከቢድ እዩ። ሕጂ ቀስ እንዳበሉ ግን እንታይ ይሓልፍዎ ከም ዝነበሩስ ምስቲ፣ ምኽንያቱ ኣብ 60ታት ፈለማ ዝነበረ፣ ሽዑ ከዓ ህዝባዊ ሓይልታት ምስ ተወልደ ኣብ 70ታት ክትርኢ ከለኻ ዝሓለፍዎ ብድሆታት ኣዝዩ ከቢድ እዩ ማለት እዩ። እዚኦም ሕጂ ዕድሚኦም ንኣሽቱ ነይሮም፣ እዞም ሰባት እዚኦም ምእንቲ ሃገር ኢሎም እዮም ኩሉ ኣሕሊፎሞ ማለት እዩ። እቲ ናይ ንእስነት ግዜኦም ስው ይበል እዩ፣ ግን ኣብ መወዳእታ ተዓዊቶም ማለት እዩ። ንዕኦም ዝመስል ሰራዊት ሃኒጾም፣ በሽሓት ስዒቦም እዩ፣ ብዓሰርተታት ኣሽሓት ስዒቦም እቲ ናጽነት ሃገር ከዓ መፅዩ። እዚ እቲ ዝዓበየ ዓወት እዩ። ስለዚ ባሕራ፣ ምድራ፣ ኣየራ ፍሉጥ ዝኾነ ሃገር መስሪቶም። እዛ ሃገር እዚኣ ልኡላውነታ ብድምፂ ኣረጋጊጻት ጉዕዞ ከዓ ርኢናያ ማለት እዩ። ብፍላይ እቲ 4-5 ዓመት ዝነበረ ናይ ናጽነት ዓመታት ድሕሪ 93 ክሳብ 97 ነበረ፣ 98 መጀመርያ ኣዝዩ ቁጠባዊ ንጥፈታት መነባብሮ ህዝቢ እናተመሓየሸ ኣብ ሓፂር እዋን ድሕሪ 10፣ 15 ዓመት ኤርትራ ዝማዕበለት ሓንቲ ካብተን ኣናብር ሃገራት ኤስያ ንዕን ክትዳረግ እያ ዝብል እዩ ነይሩ ሽዑ። ግን ኣይኮነን። ጸገማት መፅዩ፣ ወራራት ወያነ መፅዩ፣ ብዙሕ ጸገማት ኣጓኒፉ ተሰጊሩ ከዓ እዚ ማለት እዩ። መስዋእቲ ተኸፊሉ ከዓ እቲ መንእሰይ ከዓ ኣብዚ ተሳቲፉ ማለት እዩ። ምክንያቱ 94 ሳዋ ስለ ዝተደኮነት ናይ ሳዋ መንእሰይ ከዓ ነታ ሃገር ኣብ ምድሓን ዝለዓለ እጃም ገይሩ። እዚ መንእሰይ እዚ ከዓ ነታ ሃገር እንደገና ከልምዓ ስለ ዝነበሮ ከዓ እጃም ገይሩ። እቲ ሽዑ ዝወፈረ መንእሰይ ኣባል ሃገራዊ ኣገልግሎት ሕጂ ኣቦ ኮይኑ ኣሎ ማለት እዩ። ሕጂ ንኣሽቱ እዮም ዝኸዱ ኣለዉ። ምክንያቱ እቲ ካልኣይ፣ ሳልሳይ፣ ራብዓይ ዙርያ ዝነበረስ ወሊዱስ ደቁ እዮም ኣብ 30፣ 28፣ 25 ዙርያታት ዝወፍሩ ዘሎ ማለት እዩ። እቲ ተጋዳላይ ዝነበረ ከዓ ብሓጎይ ዝኸውን ዘሎ ሕጂ ማለት እዩ። ስለዚ ከም ሰንሰለት እናተተሓሓዘ እዩ ዝኸይድ። እቲ ሓደ ሃገር ኣምፂኡ ኣብ ምውሓስ ሃገር እውን ተሳቲፉ፣ ምስኡ ከዓ ንዑ ዝመስል ስለ ዝወለደ ነታ ሃገር ዘውሕስ ከዓ፣ ልኡላውነታ ዘውሕስ ከዓ ዋርሳይ መፅዩ ማለት እዩ። እቲ ዋርሳይ ከዓ ሕጂ እንዳልምዐ ከሎ ንዑ ዝመስል ከዓ ካልእ ወለዶ ከዓ ወሊዱ ኣሎ ማለት እዩ። ስለዚ እታ ሃገር ሰንሰለት እያ እንዳተወራረሰት እያ ማለት እዩ ትኸይድ። ነዚ ከዓ ክንፈልጥ ክንክእል ኣለና። ምክንያቱ ሃገርካ ብዘይካ ዘልምዓልካ ሰብ የለን። ብደገ መፂኡ ዘልምዕ የለ፣ ብደገ መፂኡ ዘልምዕ ዝኾነ ናይ ሃገራት ታሪክ ተሪእና ኢኹም። ጃፓን በሎ፣ ቻይና በሎ፣ ሃገራት ኣውሮፓ በሎ፣ ኣሜሪካን በሎ ባዕለን እየን ዘልምዖ። መፂኡ ብግዳም ዘልምዓልካ ሓይሊ የለን። ስለዚ ፈቲኻ ጸሊእኻ ሃገርካ ኢኻ ተልምዓ። ተልሚዕኻ ጽቡቕ ትነብር፣ ኣየልማዕኻን ከዓ ሕማቕ ትነብር ማለት ተገዚእኻ ትነብር። ካባኻ ናባኻ እዩ፣ ባዕልኻ ኢኻ ተልምዖ ማለት። መን ደኣ ኣየልማዕኻያን ጎብጥኻ ካልኦት፣ ኣልሚዕኻ ኢኻ ሰናይ ትነብር ማለት እዩ። ነዚ ክትገብር ግን ክትሰርሕ ኣለካ። ካብ ዋላ ገዛኻ እውን እኮ ከምኡ እያ። ኣብ ውልቃዊ ህይወትና ተሪእናያ እኳ እንድሕር ዘይሰራሕና ኣይንነብርን ኢና ማለት እዩ። መን ከንብረና? ስለዚ ልክዕ ከም ገዛና ክንሪኣ ክንክእል ኣለና እታ ሃገር። እታ ሃገር ከም ገዛና ክንሪኣ ጥራሕ እዩ፣ ከም ቤትና ክንሪኣ እዩ ዘለና። ኣብ ቤትና ጽቡቕ ክንነብር ተደሊና ክንሰርሕ ኣለና። ብጽፈት ከነመሓድር ክንክእል ኣለና ነታ ስድራና ማለት እዩ። እታ ስድራና እንድሕር ደኣ ብጽፈት ኣመሓዲርናያ፣ እንድሕር ደኣ ኣእቲናላ ትለምዕ፣ እንድሕር ደኣ ኣእተናላ ነጥፋኣ ነንኩላ ተኾይና ከዓ ዓነው ትብል ማለት፣ ሃገር ከዓ ተመሳሳሊ እያ ማለት እዩ። ስለዚ ዝበዝሑ መንእሰያት ርእዮም ዘለኹ ምናልባት እዞም ንኣሽቱ ወፊሮም ኣለዉ ሕጂ፣ ምስቲ ክሊማ ክለማመዱ እዮም፣ ምስቲ ዓይነታት ስራሕ ክለማመዱ እዮም። ናይ ወርሒ፣ ናይ ክልተ ወርሒ ሓጎጽጎጽ ክህሉ እዩ። ብድሕሪኡ ግን ልክዕ ከምቶም 28፣ 27 ዙርያ ኣብቲ መስመር ኣትዮም ነቲ ሃገር ክሃንጹ እዮም። ብብዝሒ ከዓ ወፊሮም ስለ ዘለዉ ከዓ ለውጢ ከም ዘምጽኡ ከዓ ርግጸኛ ማለት። ስለዚ መንእሰይ ክንኩስኩሶ ኣለና። እታ ሃገር ናቱ እያ። ሃገር ናቱ ምዃኑ ከነእምኖ ክንክእል ኣለና። ንግዳም ክጥምት ከም ዘይብሉ። ሃገርካ ባዕልኻ ተጋዳላይ እንታይ ዶ ረኺቡ? ሃገር ኣምጺኡ ክብሪ ትረክብ። እታ ዝደልያ ግን ብዓይኑ ርእይዋ ማለት እዩ። ካብ ዝዓቢ የለን ማለት እዩ። ንሕና ደቅና ድዮም ኣሕዋትና ድዮም እንድሕር ደኣ ብጽቡቕ ኮስኪስናዮም ብጽቡቕ ክሕዝዎ እዮም። ካብ ዝዓቢ ከዓ ጸጋ የለን ማለት እዩ። ስለዚ እቲ መንእሰይ ኣነ ተረኪቡ ኣሎ፣ እቲ ስራሕ ተረኪቡ ኣሎ። ብዝበለጸ ከዓ ካብ ዘለዎ ንላዕሊ ከዓ ኮነልና ተደሊና ከዓ ጎኒ ጎኒ ኮይንና ንሕና ክንኩስኩስ፣ ንሕና ተሳተፍቲ ናይቲ ስራሕ ኮይንና ኣለይትን መራሕትን ኮይንና ኩሉ ግዜ ኾኑ ብዛዕባ ታሪክ ኤርትራ ክንነግሮም ኣለና ደቅና። ብዛዕባ ንጥፈታት ድሕር ደኣ ናይ ስደት ጥራሕ ትነግሮ ኮንካ ቆልዓ ናይ ስደት ጥራሕ እዩ ድሓስብ። ድሕር ደኣ ናይ ህንጸት ጥራሕ ትነግሮ ኮንካ ናይ ህንጸት እዩ ድሓስብ ማለት እዩ። ስለዚ ካብ ንእሽትኡ ንደቅና ንኣሕዋትና ክንጉስጉሶም ክንክእል ኣለና። እቲ ሓቀኛ መገዲ ክንሕብሮም ክንክእል ኣለና። መን እዩ እምቦ ከምጻሎም ደኣ? ኣብ ናይ መን ሃገር ደኣ እሞ? ኣውሮጳ ክትከይድ ተኾንካስ መን ደልምዓ ሃገር? ኣውሮጳ ንኣውሮጳውያን እያ። እታ ናትካ ከዓ ናትካ እያ ማለት እዩ። ስለዚ ገዛኻ ከተጸብቕ ተኾንካ ክትሰርሕ ኣለካ፣ ክትርህጽ ኣለካ፣ ክትደክም ኣለካ። ብኾፍካ ዝበሃል የለን። እዚ ኣይድል ምዃን ንነብስኻ ኢኻ ተድክሞ፣ ንነብስኻ ኢኻ ተዕንዎ ዘለኻ። ተዕንዎ ተለኻ ከዓ ጽባሕ ከዓ ዝዓነወት ሃገር ኢኻ ትርከብ ማለት እዩ። ስለዚ ዝበለጸት ሃገር ክትርከብ ተደሊኻ፣ ልምዕቲ ሃገር ክትርከብ ተደሊኻ፣ ኢድካ ክትሕውስ ክትክእል ኣለካ፣ ከተልምዕ ክትክእል ኣለካ በሃላይ እየ። ጽፉፍ ዝኾነ ናይ 16 መዓልታት ጉዕዞ ኢና ጌርና። ኣዝዩ ከመስግኖም እደሊ ማለት እዩ ነቶም ኩሎም ኣባላት ኮርፖሬሽን ጥሪትን ዘራእትን ኣብ ዝተፈላለየ ዝረኸብናዮም፣ ከምኡ እውን ኣባላት ሓይልታት ምክልኻል ኤርትራ ነቲ ስራሕ ብጽፈት ንክኸይድ ዝሰርሑ ዘለዉ ኩሎም ዝሳተፉ ዘለዉ፣ ኣብያተ ትምህርቲ ዝሃንጹ ዘለዉ፣ ጽርግያ ዝሃንጹ ዘለዉ መንእሰያት ከኣ ከመስግኖም እደሊ። ኩላህና ከምኣ ተጌርናያ ጥራሕ ኢና እዛ ሃገር በብዘለናዮ ማለት በብዘለናዮ እንድሕር ንእሽተይ ጌርና ክትኩመር እያ ማለት እዩ። እቲ ናይ ልምዓት ኩምራ ክመጽእ እዩ ማለት እዩ። ስለዚ ኩላህና ኢደ ኢደ ኢልካ ምጉዓዝ እያ። ሕጂ እንታይ እያ ኤርትራ ሕጂ ጉዕዞ ልምዓት ጥራሕ እዩ ዘለዋ። ንጸጋም ንየማን ትርእየሉ ጸገማት እውን ስለ ዘይብላ ዳርጋ ኩሉ ተቐንጢጡ ስለ ዘሎ ኣብ ልምዓታ ከምቲ ማርሻ ቀይርና ክንከይድ ኣለና ዝበሎ ፕሬዚደንት ማርሻ ቀይርካ ምሕንባብ ጥራሕ እያ ሕጂ ማለት እዩ ናብቲ ልምዓት። ሽዑ እዩ እቲ ራህዋ ዝመጽእ ማለት እዩ። ክንሰርሕ ግን ኣለና። ነቲ ራህዋ ክመጸና እንተኾይኑ ክንሰርሕ ኣለና። ከይሰራሕና ራህዋ ክንጽበ ይብልና፣ ለውጢ ክንጽበ ይብልና። ኣብ ዝኾነት ትኹን ክንሰርሕ ክንክእል ኣለና። እታ ስራሕ ቀዳምነት ክንህባ ክንክእል ኣለና በሃላይ። የቐንየለይ።